ሰላም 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 ክቡራት ተኸታተልቲ ፈልፋሊት ዩቱብ ቻነል ኣብ በቢ ዘለኹሞ ሰላም ናይ እግዚኣብሔር ኣምላኽና ምስ ኩላትና ይኹን። ከመይ ትኾኑ? ከመይ ውዒልኩም? ከመይ ቀኒኹም? ባርከስ ሓፀርቲ ሓፀርቲ መደባት ኣለዋኒ። ንመደባተይ ካብ መጀመርያ ክሳብ መጨረሻ ብፅሞና ክትከታተሉኒ እንዳዓደምኩ ናይዚ ቻነል ሓደሽቲ ዝኾንኩም ሳብስክራይብ እንዳገበርኩም ተኣትዉ ክትፅምበሩና ቤተሰብ ክትኮኑ ዕድመኩም እምበርከስ ሕፅር ሕፅር ዝበላ መደባት ኣለዋኒ። ሓደ ብሓደ ናባኹም ክቕርበኒ ብሓበሬታ ክጅምር ኦኬ። እዚ ትሪእዎ ዘለኹም ሓው ፈልጥዎ ዝክርዎ ዶ ትኾኑ? ምናልባት እንድሕር ዘኪርኩሞ እስኪ ንገሩኒ። ኣብ ዝሓለፈ ናይዚ ክቡር ሓው ዲያቆን መልእኽቱ ቫይራል ወፂኡ ነይሮም ማሕበራዊ ሚድያ ኣዘራቢ ዝነበረ ሓው እዩ። እንድሕር ዘኪርኩሞ ምናልባት ዲያቆን ምሕረተኣብ ቀሲስ ሙልቱ እዩ ዝበሃል። ኣብ ቅድሚ ዘይኣመንቲ መናፍቃን ከሓድያን ደው ብምባል ብዛዕባ እታ ጽንዕትን ኣጽናፋዊትን ሃዋርያዊትን ዝኾነት እምነትና ኦርቶዶክስ ተዋህዶ ብጽንዓት ዝመስከረ ዘረድአ እቲ ዕንቂ ዝኾነ ምስጢር ናይ ቤተ ክርስቲያን መጽሓፍ ቅዱስ ብምግባር ንመናፍቃን ደው ኣቢሉ እቲ ሓቅን ቅኑዕን ናይ እምነትና ትምህርቲ ዝመስከረ ሓዊ ዲያቆን ምሕረተኣብ ቀሲስ ሙልቱ ይበሃል። ከምዚ ሊቀ ሊቃውንቲ መምህር ፊሊጶስ ጽሒፎምሉ ዘለዉ ናይ ምስጋና ህያብ እንዳተዋሃበ እንከሎ ዘርኢ ቪድዮ ማህበረ ቅዱሳን ይመስለኒ። ሊቀ ሊቃውንቲ እውን ሓደ ካብቶም ንፉዕ ኣቦ ንፉዕ መምህር ዕንቂ ናይ ቤተክርስትያንና መምሃራን እውን ስለ ዝኾኑ ሰናይ ምንየቶም ገሊፆምሉ ኣለዉ። እትሪእዎ ዘለኹም ክቡር ሓዊ ዲያቆን ምሕረተኣብ ቀሲስ ሙልቱ እግዚኣብሔር ናይ ኣገልግሎት ዕድመ የብዛሓልካ ቀጽሎ ንብለካ ደቂ ተዋህዶ ኣሕዋትካ ቃል ስጋ ኮነ ውእቱችየ ወልደ ዋህድ ኢየሱስ ክርስቶስ ነቶም ኣብ ዕዩ ኣምላኽ ንተዋህዶ ኣበርቲዖም ዝዓዩ ምትብባዕን ምብርታዕን ግቡእ እዩ ቀጽሎ ኢሎም ሰናይ ትምኒቶም እውን ገሊፆምሉ ኣለዉ መምህርና። እዚ ኣጋጣሚ ዲያቆን ምሕረተኣብ ናይ ብሓቂ ኣብ ንእሱ ዕድምኡ እቲ ዕምቆት ፍልጠት ናይ ትምህርቲ ናይቲ እምነቱ ብምሓዝ እቲ ክምስክሮ ዝግባእ እቲ ክምህሮ ዝግባእ ቅድሚ ዓለም ኣመስኪሩ እዩ። በዚ ኣጋጣሚ ኣብነት ናይቶም መናእሰያት ኮይኑ ንሕና እውን ከም መናእሰያት ኣብቲ እንኣምኖ እምነት ደረጃ ፍልጠትናን ብቕዓትናን ብዓቕምና እቲ እንኣምኖ እምነት ምምስካር ምምሃር ምስትምሃር ምንባር ክኸውን ይግባእ ማለት እዩ። ካብ ዲያቆን ምሕረተኣብ እዚ ኢና ንምሃር። በዚ ኣጋጣሚ እውን ዲያቆን ሓወይ ዕድመን ጥዕናን ይሃብካ እግዚኣብሔር ኣምላኽ ፀጋ የብዛሕልካ ክብል ይፈቱ። ያ ከም እትሪእዎ ዘለኹም ኣዝዩ ንእሽተይ መንእሰይ እዩ። ኣዝዩ ከዓ መስተውዓሊ እዩ ማለት እዩ። ስለዚ ካብዚ ብዙሕ ኢና ንምሃር። ካብኡ ቅፅል ኣቢልና እዛ ቪድዮ እዛ ስእሊ እዚኣ እንድሕር ሪኢኹማ ምናልባት ኣብ ማሕበራዊ ሚድያ እውን ትዘዋወር ኣላ ኣገዳሲት ኣሕዛኒትን ስእሊ እያ። ንዞም ኣቦ ክሕግዙ ዝደለዩ ሰባት ስለ ዘለዉ ምናልባት ኣድራሽኦም ትፈልጥዎ ሰባት እንድሕር ሃሊኹም እዚ ትሪእዎ ዘለኹም ስክሪንሾት ገይረያ ዘለኹ ስእሊ ማለት እዩ ህይወት ትግራይ ዝብል ፔጅ ናይ ፌስቡክ ኣካውንቲ እዩ ዘለዎ ወይ ከዓ ህይወት ግርማይ ናይዞም ወላዲ ኣድራሽኦም ክትተሓባበሩኒ ዝኽእል እንተደኣ ሃልዩ ደቂ ዓደይ ክሕግዞም ዝደሊ ሰብ ስለ ዘሎ ስልኪ ቁፅሮም ኣካውንቶምን ተሓባበሩኒ ይብል ኣሎ። ምናልባት እንድሕር ንፈልጦም ሃሊና ብፍላይ ኣብ ኢትዮጵያ ዘይኮነ ኣይክተርፍን እዩ ትኽክል። ኣብ ኢትዮጵያ ዘለኹም ትፈልጥዎም እዞም ወላዲ ኣድራሽኦም ነዚ
ህይወት ትግራይ ወይ ከዓ ህይወት ጋይም ዝብል ዘሎ ናይ ፌስቡክ ኣካውንት ዘለዎ ሓውና ክትፅሕፍሉ ትኽእሉ ኢኹም ምክንያቱ ክሕገዙ ዝግብኦም ኣቦ እዮም እዚኣ ከም ሓበሬታ ክንሓልፋ ካብኡ ቅፅል ኣቢልና እስኪ ኣብዚ ኣላ ናይ ኣቦና ሓፃር ፅፍፍቲ ማዕዳ እውን ታለይቲ ብሰላም ሕድረኒ ኻይል ግበር ሎሚ ግን ምእመናን ናይ ማን ከም ወለድና ዲና ኔና ሃይማኖትና ነስተውዕ ለና ደ በሓደ ኔና ዲና ሰምዕ ለና ደ ብዙሕ ነገር ይርሕቐና ኣለዉ ዚ ግዜ ፈተና ይበዝሐና ፈተናና ብማንም ልመፀ ፈተና ይኾነ ብባዕልና እዩ ብባዕልና እዩ ኣብ ስጋዊ ህይወትና ለሎ ለለኻ ዋዕዋዕ ክንፈቱ እዙይ ክትብልዎ ይትኽእሉ ዋዕዋዕ ፈተውቲ ደርፊ ፈተውቲ ላኾና ኢና ነብር ዘለና ንፀሎት ግን ንቑሓት ዘይኮንና ሰንበት እኳ ተይቃረየ ከም ዕንጨይቲ ወዲቕና ንርከብ ሰባት ኮይና ሓቂ ውሽጥኹም ስትረእይዎ ሰንበት እኳስ በርደግ ኢሉ ዝፅሊ ሰብ መን እዩ ተሓፂብካ ላፍቲ ቡና ዝበሃል ገል ጠምጠምጠም እምበር ኣቐዲምካ እኳ ቤተ ክርስቲያን ምምፃእ ኣቐዲምካ እግዚኣብሔር ምጥያቕ ጎይታ ዛለይቲ ናትኻ ነይራ ኣነ እውን ናትኻ እየ ብሰላም ስለ ዘሕደርካ ንተመስገን ኢልካ እዩ ክፅለይ ዝግብኦ ለይቲ ክትድቅስ እውን እዛ መዓልቲ ብሰላም ውዒልካኒ ኢኻ ከዚ እውን እታ ለይቲ ብሰላም ሕድረኒ ኢልካ ኢልግበር ሎሚ ግን ኣይግድን መንፈስ ኣምላክ ካባና ብምርሓቕ ናብ እግዚኣብሔር ቀረባ ክንከውን ዝግበአና መንፈስና ደኺሙ ኣብ ናይ ስጋዊ ድሌት ተዋፊርና ኣለና ማለት እዩ ስለዚ እዞም ኣቦ ናይ ብሓቂ ጥዑም ትምህርቲ እዮም ዝምህሩ ሙሉእ ናይ ትምህርቲ ስብከት ንምክትታል እውን ኣብ ስርግውቲ ሚድያ ብምእታው እቲ ኣብኡ ዘሎ ቃለ እግዚኣብሔር በቦታት መራሕቲ ሃይማኖት ዝወሃብ ትምህርቲ ኣቲና ክንምሃር እዩ ዝግባእ ማለት እዩ ኩላትና ናይ ብሓቂ ደስ ዘብል ምኽርን ማዕዳን እዩ ዘወር ክትብል ሪአ ኣብ ፌስቡክ ሙሉእ እኳ ኣብ ስርግውቲ ሚድያ ኣሎ ኣብኡ ኣቲና ክንከታተሎም ንኽእል ኢና ናይ ዞም ኣቦ ትምህርቲ ናይ ካልኦት መምሃራን እውን ኣብኡ ኣባላት ስርግውቲ ሚድያ ናይ ብዙሓት መምሃራን ኣብኡ ትምህርቲ የቕርቡ እዮም እቲ ኣብኡ ብምእታው ንከታተል ማለት እዩ ካብኡ ቀፂለይ እዚ ትሪእዎ ዘለኹም ሓው ናይ ብሓቂ እዛ ስእሊ እዚኣ ምስ ረኣኽዋ ብጣዕሚ እዩ ገሪምኒ ምዚ ኣብ ትግራይ ኣጋጢሙ ዘሎ ጥሜት ድኽነት ምስቁሉ በቃ ላዕልን ታሕትን እቲ ህዝቢ ተፈናቂሉ ኣብ ሽግር ኣብ ፀበባ እዩ ዘሎ ምስቲ ዘጋጠመ ዝሓለፈ ኩናት ማለት እዩ ብዙሓት ሰብ ሕልና ከዓ ወርድ ንታሕቲ ወሪዶም እቲ ሽግር ህዝቦም ኣብ ምቅላዕ ዝተፀገመ ኣብ ምሕጋዝ እዮም ተዋፊሮም ዝበዝሑ ኣባላት ቲክቶከራት ፀለውቲ ማሕበራዊ ሚድያ ኣብ ባይታ ብምውራድ ፀገም ህዝቦም ኣብ ምቅላዕ ዝተፀገመ ኣብ ምሕጋዝ እዮም ዝርከቡ ሓደ ካብኦም እዚ ሓውና እዩ ንክገርመኩም ከምዚኣ ኢላ እታ ስእሊ ወሲሎማ ምስ ረኣኽዋ ብጣዕሚ ተደኒቐ ማለት እዩ ብደረጃ ኣካዳሚ ትምህርቱ ኣዝዩ ልዕሊ ዝበለ ደረጃ ትምህርቲ ከም ዘለዎ ተመሪቑ ናይ ዝተመረቐሉ መመረቕታ ልብሲ ጋውን ተሳኢሉ በቲ እውን እቲ ሕብረተሰቡ ዝነብሮ ዘሎ ናብራ ርኡ ደንጊፁ ኣብ ባይታ ወሪዱ ንኣደ ትግራይ ንምሕጋዝ ንፅጉማት ንምሕጋዝ ኣብ ባይታ ወሪዱ ክሰርሕን ከገልግልን ክትሪኦም ከለኻ ዓብዪ ፀጋ የለን ናይ ብሓቂ ክድናቕ ዝግብኦ ብሉፅ ጅግና ሓዊ ማለት እዩ ሕልና ኣለዎ ዋና ነገር ሕልና እዩ ሕልናኻ ኣብ ፅቡቕ ተውዒልካዮ ናብ ፅቡቕ እንተስሪሕካዮ ወይ እውን ሕልናኻ ናብ ፅቡቕ እንድሕር መሪሕካ ትዕደልቲ እዩ ዝሓውዚ ከዓ ዘለዎ ደረጃ ትምህርቲ ልዑል ክንሱ ባይታ ወሪዱ ግን ምስ ፀገም ህዝቡ እንዳተኻፈለ ንኣዶ ትግራይ እንታ ፅግምቲ ኣዶ ንውፁዓት ወለዲ ንውፁዓት ኣሕዋት ሓገዝ ንክሰባስብ ላዕልን ታሕትን እዩ ዝብል ዘሎ ትሪእዎ ኣለኹም ናይ ዘመንና ጅግና እዚን ነዚ ዝኣምሰሉ ጀጋኑ ኣሕዋት ዓበይቲ ለባማት ኣለዉ
ክብሪ ይግብኦ ማለት እዩ ኦኬ እስኪ እዚኣ ኸ እስኪ ዘዕበየና መዝሙር ክንሰምዕ ቀኑ በእርሱ የማይነጋ ሌሊት ማያልፍ ቀን የለም ሁሉ ይቻለዋል ጌታ መድኃኔዓለም ፍቅር ነው ዘላለም ደግ አባት ለልጁ ሁሌ ተዘርግታ ትኖራለች እጁ እመኑ በእርሱ ድንቅ ያደርጋል ጌታ በረዶ አዝንቦ ጠላት እየመታ ውቅያኖስ ጥልቁን ፈጥኖ ያተነነ እልልታ ጭብጨባቸው የታለ እመኑ በእርሱ ባዶ ነው አይሰራም የጠላት ፉከራ የማይተወን ጌታ አለ ከኛ ጋራ ፍቅር ነው ዘላለም ደግ አባት ለልጁ ተዘርግታ ትኖራለች እጁ እመኑ በእርሱ ድንቅ ያደርጋል ጌታ በረዶ አዝንቦ ጠላትየ እስኪ በእልልታ በጭብጨባ መስግኑ ነገር ለወጠ ሁሉ በእርሱ ሆነ ብሓቂ ጥዑም መዝሙር በዓል ዘማሪ ሃዋዝ ክዘመርዎን ከለዉ በዓል ዘማሪ ትምህርትነሽ ቀደም ዝመዝሙር እዚ ዝኣልቦም እዚ ክወፅእ እንከሎ ኣብዚ ናይ ህፃናት ነርና ብጣዕሚ ይዝከረኒ ገጣሚ መዝሙር ዘፀናንዕ መዝሙር እዩ ገጣሚ ሕልፍ ክትብል ምስ ረኣኽዋስ ደስ ኢላትኒ ናባኹም ኣቕሪበያ እሞ ደስ ኢላትኩም ክትከውን ተስፋ ይገብር ኣብ እዋን ኣብዚ ኣላ ሓንቲ ነፍሲ ደስ ይበልሽ እወድሃለሁኝ አቤቱ ጉልበቴ የጀርባ ግርፋት ተስሏል ከፊቴ ወዳጅ አድርገኸኛል የወይን አሳላፊ ነፍሴ ደስ ይበልሽ በጥላው እረፊ ነፍሴ ደስ ይበልሽ በጥላው እረፊ በነቢያት አረጋግተኸኛል በቅዱስ ወንጌል መንገድ መርተኸኛል ለእኔ አይገባኝም ልቁም ካንተ ደጅ ባሪያ ልሁን ስል አደረከኝ ልጅ እወድሃለሁኝ አቤቱ ጉልበቴ የጀርባ ግርፋት ተስሏል ከፊቴ ወዳጅ አድርገኸኛል የወይን አሳላፊ ነፍሴ ደስ ይበልሽ በጥላው እረፊ ነፍሴ ደስ ይበልሽ በጥላው እረፊ እዩ ብሓቂ ደስ ዘብል ዝማሬ ማለት እዩ ስለዚ ናይ ሎማዓንቲ መደበይ ፅር ብዝበለ ነዚ ተኸታተልኩምዎ ይመስል ካብዚ ዘቕረብክዎ መደብ ተማሂርኩም ተዛኒኹም ሓበሬታ ቀሲምኩም ክትኮኑ ተስፋ ይገብር ኣብ ዝቕፅል ብካሊእ ትሕዝቶ ብካሊእ መደብ ክንራኸብ ኢና ክሳብ ሽዑ ንፈልፋሊት ዩቱብ ቻነል ሳብስክራይብ ብምግባር እዚ መደብ ክንዕብዮ ንሕና እውን መደባትና እንዳዓበና ብዝፀፈፈን ብዝሓየለን መልክዑ መታን ክንመፀኩም ነዚ ቻነል ክትዕብዩ ኢለይ ብትሕትና ይሓተኩም ምክንያቱ ቅድሚ ሕጂ ዩቱብ ቻነለይ ተዓፅያ ከም ዝነበረ ትፈልጡ ኢኹም ወይ ዘይፈለጥኩም እንድሕር ራኹምኩም ከዓ ቻነል ተዓፂኒ ስለ ዝነበረ
ሕጂ ሓድሽ ቻነል ከፊተ እየ ዝንቀሳቐስ ዘለኹ ብዙሓት ሓደሽቲ ፅፉፍ ዝኾነ ሓበሬታን መደብን ከቕርብ እዩ ዘለኒ መደብ ሓሳበይ እውን ከምኡ እዩ ማለት እዩ ስለዚ ኣብ ዝሓፀረ ግዜ ክትዕብይለይ ተስፋ ይገብር ሸር ገርኩም ኮመንት እውን እንዳፀሓፍኩም ላይክ እውን እንዳገበርኩም ማለት እዩ ኣብ ዝቕፅል ብካሊእ ትሕዝቶ የራኽበና ንዝተኸታተልኩምኒ ኣዝየ የመስግን የቐኒየለይ ቴንክ ዩ ሶ ማች